ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀት ሩትስ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል ራብዓይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል ሓምሻይ ክፋል ኣብ ሻውዓይ ምዕራፍ ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ዛንታ ሃይ ስኩል ረቡዕ ክትዝርጋሕ ይግባእ እኮ እንተነበረ፣ ብሰንኪ ናይ ሶፍትዌር ምብልሻው ግን ክሳብ ሎማዓንቲ ከም ዘይተዘርግሐት እናሓበርኩ ብልቢ ይቕሬታ ይሓትት። ሎሚ ግን ብቐጥታ ናብታ ዛንታ ከሕልፈኩም እየ። ሰናይ ምክትታል። ኣብ ዝሓለፈ መበል ራብዓይ ክፋል ዛንታ ሃይ ስኩል፣ ማዕርግን ፍናንን ነቲ ኣብ ኣስመራ ዝውዕልሉ ዝነበሩ ቦታታት ዝኽርታቶም ንምሕዳስ ከም ዝኸድዎ፣ ማዕርግ ናብታ ቦታ ናይ ኣበይ ተወልደ ምስ ከደ ብዝኽሪ ንድሕሪት ከም ዝተመልሰ፣ ምኽሪ ኣበይ ተወልደ እውን ከም ዝናፈቐ፣ ፍናን ስድራ ዘይብሎም ምዃኖም ባዶነት ክስምዖም ከም ዝጀመረ፣ ሄርሞን እውን ኣብ ሽወደን ኮይና ኣብ ብዙሕ ሓሳባት ተሸሚማ ከም ዝነበረት፣ ኣብ መወዳእታ እውን ባና እታ ማዕርግ ዝወለደላ ጓል መጺኣ ተላልያታ ከም ዝኸደት ተኸታቲልና ነይርና። ንሎሚ ኸ ዛንታ ሃይ ስኩል ኣብ ሓምሻይ ክፋል እንታይ ሒዛትልና ዘላ? ዝቕጽል ትሕዝቶ ከሕልፈኩም እየ። ሄርሞን ናብ ገዝኣ መጺኣ ሒዛታ ኸይዳ ዝነበረት ጸላም ቦርሳ ናብቲ ናይ ሓደ ሰብ ኮፍ መበሊ ሳሎን ናይ ገዝኣ ድርብይ ኣቢላ፣ ንሳ ድማ ኣብቲ ዓባይ ሳሎን ኮፍ በለት። ባና መን እያ? ኣበይ እያ ክትፈልጠኒ? መን እዩ እቲ ሒዛቶ ትመጽእ ጋሻ? ንማዕርግከ ኣበይ እያ ትፈልጦ? እቶም ክሳብ ናብ ገዝኣ ትበጽሕ እውን እንተኾነ ዘየዕረፉ ሕቶታት ሕጂ እውን ኣብ ገዝኣ ምስ ኣተወት ይመላለስዋ ኣለዉ። እታ ዝመጸታ ጓል ኮኾባ ኣዝዩ ረባሺ እዩ። ክትላለያ ጥራይ ከም ዘይመጸት እውን ጽቡቕ ገይሩ ተረዲእዋ እዩ። ሞባይላ ገዲፋታ ስለ ዝኸደት ሓፍ ኢላ ሞባይላ ኣምጺኣ ከፊታ ምስ ረኣየታ ብዙሕ ደወላት ናይ ኤርትራ ጸኒሕዋ። መን ከም ዝደወለ ፍሉጥ እዩ ነይሩ። ማዕርግ ካብ ኤርትራ እዩ ሚስኮል ገይርላ። ገዲፋታ ስለ ዝኸደት ግን ኣይረኣየቶን። ናብቲ ዝጸንሓ ብዙሕ ቁጽርታት በብሓደ ክትድውል ምስ ጀመረት፣ ማዕርግ ኣብ ዝተፈላለየ ቦታታት ብዝተፈላለዩ ዘይፈልጦም ሰባት ገይሩ ሚስኮል የግብር ስለ ዝነበረ፣ ናብ ኩሎም ምስ ደወለት፣ ምሳና የለን፣ ክሓልፍ ከሎ እዩ ኣደውልና ኢልና እንዳበሉ እዮም ነጊሮማ። ዝነበራ ኣማራጺ ክሳብ ባዕሎም ዝድውሉላ ክትጽበ እዩ። ገና ክዳውንታ ከይቀየረት ከላ ምስ ትዕድልቲ ቆጸራ ስለ ዝነበራ፣ ቆጸራኣ እውን ስለ ዝኣኸለ፣ ተቐላጢፋ ነብሳ ተሓጺባ፣ ካልእ ፍኹስ ዝበለ ክዳን ቀይራ ክትወጽእ ናብ ቆጸራኣ ክትከይድ ተሸባሸበት። ፍናን ምስ ማዕርግ ተተሓሒዞም ካብታ ነዊሕ ሰዓታት ኮፍ ዝበሉላ ናይ ኣበይ ተወልደ ቦታ ተበጊሶም ናብ ቤት መኽኣ ከዱ። ኣብ ቤት መኽኣ ኣብቲ ቅድሚ 9 ዓመት ዝነበርዎ ቦታ ምስ በጽሑ ዝተለዋወጠ ነገር ኣይጸንሖምን። እቲ ገዛውቲ፣ እቲ ጎደና፣ እቲ ከባቢ ኩሉ ከም ዘለዎ እዩ ጸኒሕዎም። ጥራይ ዝፈልጥዎ ሰብ ኣይጸንሖምን። ተኻረይቲ ኩሎም ተቐያይሮም ዘይፈልጥዎም እዮም ጸኒሖም። እታ ዘምሃረቶም ጸባብ ገዛ ቁሩብ ግፍሕ ኢላ ደጊኣ ሕብሪ ተለኽያ ጸኒሓቶም። ማዕርግ መሪሕዎ ናብቲ ገዛ ምስ ቀረበ፣ ሙዚቃ ዓው ኢሉ ተወሊዑ፣ ማዕጾ ጋህ ኢሉ፣ ጻዕዳ ነጸላ ዝመስል ጨርቂ ከም መጋረጃ ነቲ ኣፍ ደገ ሸፊኑ ጸኒሕዎም። ማዕርግ ኢዱ ኣሕልፍ ኣቢሉ ክኹሕኩሕ ጀመረ። ክልተ ግዜ ኳሕኲሑ ዝሰምዖ ሰብ ኣይነበረን። ሳልሰይቲ ጽቡቕ ገይሩ ምስ ኳሕኩሐ ግን ሓንቲ ጓል መጺኣ ኣብ ቅድሚኦም ደው በለት። ጸሊም ግሪን ባለ ገይራ፣ ጥራሕ እግራ፣ ኢዳ ዓፍራ ተጸይቓ፣ በቲ ግሪን ባለ ገይራ እናደረዘት እያ ኣብ ቅድሚኦም ደው ኢላ። ክልቲኦም ንዓኣ ጠሚቶም ንሕድሕዶም እውን ተጠማመቱ። ቀጺሉ ማዕርግ ናብኣ ቅርብ ኢሉ፣ "ሰላም፣ ከመይ ትኾኒ ዝሓፍተይ?" ኢዱ ንሰላምታ ምስ ሰደደ፣ ዝኾነ ዓፍራ ከይተርፋ ኣረጋጊጻ፣ የእዳዋ ደሪዛ ሰላም በለቶም። ኣብ መፋርቕ ዒስራታት ትርከብ ጎርዞ እያ። ርእይ ኣቢልካያ ትተፈተው ኮኾባ ሓሊኹ ዘውድቐካ ፍሉይ ግርማ ዘለዋ ጓል ምዃና ንኽልቲኦም ኣይተኸወለን። ፍሽኽ ኢላ ምስ ጠመተቶም እሞ መሊሶም እዮም ደንዚዞም። "ሰላም፣ ደሓን ዲኹም? ከመይ ትኾኑ?" "ኖ፣ ደሓን ኢና። ግን ፈቓደኛ እንተኾንኪ ናብ ገዛ ክንኣቱ እሞ ብዛዕባና ክንነግረኪ። ሓራይ ጸገም የለን እተው። መሪሓቶም ናብ ገዝኣ ኣተወት። ማዕርግ ቀዲሙ ኣትዩ ነቲ ገዛ ብዕንቱ ኾሊልዎ። እታ ንሱ ዝፈልጣ ገዛ ፈጺማ ኣይነበረትን። ኩሉ ነገር ይቅይርር ኢሉ ካልእ ምስሊ እያ ሒዛ ጸኒሓቶ። ሕብሪ እንተቐይሩ ገዛ ገፊሑ ካብ ንሱ ዝገደፎ ንብረት ዋላ ሓደ ኣይረኣየን። ሓንቲ ጽብብ ዝበለት ሳሎን ስለ ዝነበረት ናብታ ሳሎን መሪሓ ንግፍ ንግፍ ኣቢላ ኮፍ ኣበለቶም። ኣብ ማእከል ምድሪ ቤት ጥስቲ ጌራ ክትሓጽቦ ዝጸንሐት ክዳውንቲ ናብታ ካልኣይቲ ስታንሳ ናይታ ገዛ ኣስገረቶ። ማይ ሒዛ ድማ ተመልሰቶም። ክልቲኦም ማይ ተቐቢሎም ምስቲ ዝጸንሐ ጸሓይ እውን ጽምኢ ስለ ዝነበሮም ከየላበቡ ነቲ ማይ ናብ ኣፎም ግምጥል ኣበልዎ። ኣብ ጎኖም መጺኣ ድኳ ስሒባ ኮፍ ምስ በለት ማዕረግ ደጊሙ ዘረባ ካልኣይ ግዜ ጀመረ። እሞ ሓፍተይ፣ ኣነ ማዕረግ እየ ዝበሃል። እዚ ሓወይ ድማ ፍናን። ክልቴና ኣሕዋት እንዲና፣ ካብ ሽወደን ኢና መጺና። ብሓቂ? እንኳዕ በሉ ሰላም መጻኹም። ኣነ ድማ ሜላዊት እየ ዝበሃል። ኦ፣ ደስ ዝብል ስም። ፍሽኽታኺ ብሓቂ ሰሓቢ እዩ። ባህርኺ እውን ተቐባሊ ጋሻ እዩ። ነዴታትና ተዘኻኽሪ ክብርቲ ሰብ ኢኹሞ ክብረት ዝሰማዕኺ። ኣድናቖት ናይ ማዕረግ ደስ ግዲ ኢልዋ ፍሽኽ ኢላ ጠሚታቶ። ፍናን ክሳብ ሕጂ ሓንቲ ቃል ኣየውፀን ኣሎ። ነታ ጓል ግን ካብ ምጥማት ኣይበቑረን። ኩሉ ነገራ ይስሕቦ ስለ ዝነበረ ስቕ ኢሉ ዝጥምታ። ጸጸኒሑ እውን ደኒኑ ኣብ ውሽጡ ኸስፍራ ይቃለስ። ስማ ምስ ነገረቶም ነታ ስም ኣብ ኣፉ ደጋግማ። ደስ ትብል ስም ኮይና እዩ ረኺብዋ። ሜላዊት ብድድ ኢላ ተሲኣ ክትምለስ ምዃና ነጊራ ጌራቶ ዝነበረት ግሪን ባለ ኣልያ ናይ ላዕልን ናይ ታሕትን ሓደ ሕብሪ ዘለዎ ተመሳሳሊ ቱታ ለቢሳ ተመለሰቶም። ጨጉራ ነዊሕ ስለ ዝኾነ ፋሕ ኢሉ ጸኒሑ ቁሩብ እርንብ ኣቢላ ፌኮ ጌራ ትሒዛቶ እያ ተመሊሳ። ንሶም ኣብ ሳሎን ብፊታዮም ኮፍ ኢሎም ነይሮም። ካብታ መጋረጃ ጌራ ዝዓፀወታ ካልአይቲ ስታንሳ ቅልቅል ምስ በለት ካልእ ጓል ዝመፀት መሲልዎም ከም ብሓድሽ ሰላም ክብልዋ እዮም ተደናዲኖም። ግን ንሳያ ነይራ፣ ሜላዊት እያ። እታ ነዋሕ ጽብቕቲ ጓል ኮፍ ኢላ ዝበልዋ ክትሰምዕ ተጸበየት። ተሸቒላ ከም ዘላ ዘስተውዓለላ ፍናን እዩ። ሙሉእ ኣቓልብኡ ምስ ሜላዊት ስለ ዝነበረ ስምዒታታ በብሓደ ከንብብ ኣይተጸገመን። እሞ ሜላዊት ዘረባ ጀሚሩ ፍናን። ማዕሩ ግን ክዛረብ ክዳሎ ስለ ዝጸንሐ ፍናን ምጅማሩ ደስ ኢልዎ ንሱ እንታይ ከም ዝብል ክሰምዕ ጥራይ ተጸበየ። ከምዚ ማዕርግ ዝበለክ ንሕና ካብ ሽወደን ኢና መጺና። ክትሻቐሊ ክትሓስቢ ኣይንደልን ኢና። ንሕና ናብዚ ገዛ መምጺና ቀንዲ ምኽንያት ቅድሚ 9 ዓመት ኣብዚ ገዛ ተኻሪና ንነብር ነርና። እዛ ገዛ እዚኣ ሕጂ ተቐያይራ እምበር ጸባብን መወቕትን ኮይና እያ ምሂራትና። ንሕና ኸ ዝኽርታትና ንምሕዳስ ኢና ናብዛ ገዛ መጺና። ብሓቂ? ኦ ማይ ጋድ፣ ደስ ኢሉኒ። ከመይ እሞ ዝኽርታትኩም ሕዲስኩም ዶ? እወ፣ ግን ካብ ዝነበረ ወላ ሓደ ኣይረኸብናን። ብሓቂ ሕማቕ ተሰሚዕና። ኩሉ ነገር ቅይርር ኢሉ። ማዕረግ እዩ ዘረባ ወሲኹሉ። ሓቂ እዩ። ናብ ሓደ ቦታ ዝኽርኻ ክትሕድስ ክትከይድ እንተደሊኻ ገለ ዘዘክረካ ነገር ክጸንሓካ ስትደሊ ኢኻ። ግን ከምቲ ናይ ኣበይ ተወልደ ኩባያ ዘይምርካቦም ብሓቂ ተሰሚዕዎም እዩ። ማዕረግ ነታ ኣብ ፌስታል ሒዝዋ ዝነበረ ኩባያ ኣውፂኡ ብዛዕባ እታ ኩባያ ክነግራ ጀሚሩ። እዚኣ ኩባያ ኣብዚ መንገዲ ኢና ረኺብናያ። ንዓና ድማ ብዙሕ ትርጉም እዩ ዘለዋ። ኣብ ግዜ ንእስነትና በዛ ኩባያ እዚኣ ማይ ሰቲና ኢና። እቲኦም ነዛ ኩባያ እዚኣ ዋናኣ ኣቦና ኣበይ ተወልደ እውን ብዙሕ ምኽርታት ሂቦምና እዮም። ብዙሕ ሓቅታት ናይ ህይወት እውን ኣዕሊሎምና እዮም። ከምዚ መዘከርታ ክጸንሓና ኣብ ገዛና ተጸቢና፣ ግን ዕድል ኣይገበርናን። ማዕረግ ዘረባ ኣቋሪጹ ደኒኑ። ፍናን እውን ከምኡ ሜላዊት ንኽልቲኦም ብዓይና ኮለለቶም። ሕጂ ሓደ ነገር ተረዲእዋ። እቶም ሰባት ቅድሚኣ ኣብቲ ገዛ ዝነበሩ ሰባት እዮም። ከምዚ ክትግምት ዝገበራ ድማ እቲ ኣብ ስደት ዝገበርዎ ዓመታት ምስ ነገርዋ እዩ። ሜላዊት ኣዲኣ ወላዲታ ካብ ትመውት 1 ዓመት ጥራያ ገይራ ነይራ። ኣብቲ ገዛ ካብ ዝኣትዋ ድማ ከምቲ ዝበልዎ 9 ዓመት ኣቑፂረን ኣለዋ። እዚ ማለት ድማ ኣዲኣ ክትነግራ እንከላ ነቲ ገዛ ቀቅድሚኦም መንእሰያት እዮም ሒዞሞ ነይሮም። እዚ ጽቡቕ ጌራ ትፈልጥ እያ። ብድድ ኢላ ተሲኣ ናብ ውሽጢ ኣትያ ሓንቲ ሳንዱቕ ሒዛ ተመልሰት። ነታ ሳንዱቕ ዝረኣዩ ክልተ ኣሕዋት ማዕረግን ፍናንን ደንዚዞም ኣብ ዘለውዎ ደሪቖም። ኣብቲ ገዛ ገዲፎሞ ዝኸዱ መቐመጢ ንብረቶም ዝነበረ ሳንዱቕ እያ ሒዛትሎም መጺኣ። ማዕረግ ብድድ ኢሉ ተሲኡ ናብ ሜላዊት ቀሪቡ ነታ ሳንዱቕ ተቐበላ። ኣብ ምድሪ ቤት ገይሩ ድማ ኮፍ በለ። ቅድሚ ምኽፋቱ ግን ናብ ፍናን ጠመተ። ፍናን እውን ተሲኡ መጺኡ ኣብ ጎኑ ኮፍ ኢሉ ኣሎ። ሜላዊት እውን ምስኦም ኮፍ ኢላ ክኸፍትዋ ተጸበየት። ማዕረግ ግን ቅድሚ ነታ ሳንዱቕ ምኽፋቱ፣ "እዛ ሳንዱቕ እዚኣ ናትና እያ ሜሊ። ክሳብ ሕጂ ኣይከፈትክያን ማለት ድዩ?" "ኣይከፈትክዋን። ማማ ንብዙሕ ዓመታት በዛ ሳንዱቕ ትሓስብ ነይራ። ሓደ ግዜ ከፊትና ክንሪኣ ኢና ምስ በልክዋ ዋናታት ክመጺኦም ከይትኸፍትያ ኢላትኒ። ኣምላኽ ዝፈትዎ ስራሕ ኣይኮነን እንዳበለት እያ ትዛረበኒ ነይራ። ሕጂ ግን ብዛዕባኹም ምስ ነገርኩምንስ ናትኩም ከም ዝኾነት ገሚተ እየ ኣምጺአልኩም።" ሜላዊት ደኒና ክትዛረብ ጸኒሓ ትኽ ምስ በለት፣ እቶም ክልተ ኣጋይሽ የዕንቶም ብንብዓት ተመሊኡ ረኣየቶም። ፍናን ኣሳፊሑ ኮፍ ኢሉ የዕንቱ በርበረ መሲሉ ፈዚዙ ነይሩ። ማዕረግ እውን ከምኡ ተንበርኪኹ ነታ መፍትሕ ብኢዱ እናደረዘ ብምንታይ ከም ዝኸፍታ ይሓስብ ነይሩ። "ይቕሬታ፣ መፍትሕ ግን ክሳብ ሕጂ ኣይረኸብናን። ዋላ ማርቴሎ ዶ ከምጻልኩም ክትሰብርዎ?" ተሲኣ ናብ ውሽጢ ምስ ኣተወት ክልቲኦም ተሓቋቒፎም ፍቕ ኢሎም በኽዮም። እታ ሳንዱቕ ምስ ተኸፍተት እቲ ኩሉ ዝገደፍዎ ንብረት ክጸንሖም እዩ። እታ ሳንዱቕ ዓባይ ኣይኮነትን፣ ብዙሕ ንብረት እውን የብላን። ኣወጻጽኦም ሃንደበት ስለ ዝነበረ ግን ኣብታ ሳንዱቕ ኣቐሚጦሞ ዝነበሩ ንማዕረግ ወላዲቱ ዝሃበቶ ናይ ክሳድ ካቴና፣ ከምኡ እውን ብዙሕ ዝገልጽ ስእልታት ናይ ንእስነቶም ኣብ ውሽጢ እታ ሳንዱቕ ከም ዘሎ ጽቡቕ ገይሮም ይፈልጡ እዮም። ፍናን እቶም ናይ ጎደና መተዓቢቱ ሓዊስካ ምስ ማዕረግ ኣብ ፎቶ ኣስመራ፣ ፎቶ ምሩጽ፣ ፎቶ ዙላ፣ ፎቶ ማና፣ ፎቶ ያሚ ዝተሳእለ ንንእስነቶም ብዙሕ መግለጺ ዘለዎ ንዝኽርታቶም ብዙሕ ትርጉም ዝህብ ስእልታት ኣብታ ሳንዱቕ ክጸንሑ እዮም። እዚ ግን ዕድል ገይሮም እታ ሳንዱቕ ማይ ዘይኣተዋን ዘይተበላሸወትን እንተኾይና ጥራይ እዩ። ሜላዊት ሓንቲ ማርቴሎ ሒዛ ምስ ተመልሰት ማዕረግ ተቐቢልዋ። ነታ መሪታ ዘይሕብራ ሒዛ ዝነበረት መፍትሕ ድማ ክሳላ ጀመረ። መሽሚሻ ስለ ዝነበረት ግን ብዙሕ ግዜ ኣይወሰደትሉን። ቀልጢፋ እያ ተኸፊታትሎም። ክልቲኦም ብህንጡይነት ተረቢሾም ነታ ሳንዱቕ ክኸፍቱ ዓቕሚ ስኢኖም፣ ሜላዊት ኣብታ ሳንዱቕ እንታይ ድዩ ክጸንሕ እናበለት ኣብ ከቢድ ህንጡይነት ስለ ዝነበረት፣ የእዳው ናይ ማዕረግ እውን ፈጥፈጥ ክብል ምስ ረኣየቶ፣ ባዕላ ነታ ሳንዱቕ ከፊታታ። ሳንዱቕ ክትክፈት ዝረኣዩ ክልተ ኣሕዋት የዕንቶም ፈጢጡ ዝርእይዎ ተጸበዮም። ሃንደበት ግን ዘሊሎም ተሓቋቒፎም በኸዩ። ምኽንያቱ እቲ ኩሉ ዝገደፍዎ ስእልታት ከም ዘይተበላሸወ እዮም ሪኦም። እዚ ድማ ፈጺሞም ዘይተጸበይዎ ክጸንሓና ኢሎም እውን ኣብ ሓሳቦም ስለ ዘይነበረ ስምዒቶም ምቁጽጻር ክሳብ ዝስእኑ ገይርዎም። ነቲ ኣብታ ሳንዱቕ ዝጸንሐ ስእልታት በብሓደ እንዳረኣዩ ንብዓቶም እናውሓዙ ኩሉ ፈተሽዎ። ማዕረግ እተን ዝጽበየን ንወላዲቱ ዘዘክራ ሓንቲ ናይ ክሳድ ካቴናን ሓንቲ ስእልን እውን ከም ዘለውኦ ከይተበላሸዋ ጸኒሐንኦ። ፍናን ኣብ ሓንቲ ስእሊ ነቒጹ። እታ ስእሊ ቅኒት ትበሃል ብመርሃዊ መለስ ተደሪሳ ዝተኣለየት ፊልም ኣብ ሲኔማ ኤምፐሮ ትረኣየሉ ኣብ ዝነበረት ግዜ ምስቶም ናይ ጎደና መተዓቢቱ ዝተሰኣላ ስእሊ እያ ነይራ። እዛ ስእሊ እዚኣ ንውሽጡ ኣዕንያ ኣብ ከቢድ ዝኽሪ ሸሚማቶ። ንብዓቱ ደው ከም ዘይብል ጌራቶ። ካብቶም ኣብታ ስእሊ ዝነበሩ መተዓቢቱ ኣበይ ከም ዘለዉ ዋላ ሓንቲ ይፈልጥን እዩ። ምስ ሓደ ካብኦም እውን ርክብ ዝበሃል የብሉን። ነቲ ዝነበረ ናይ ምትሕግጋዝን ናይ ምትሕቋፍን መሪር ህይወት ናይ ጎደና ዘኪሩ ነቶም ኩሎም ኣብታ ስእሊ ዝነበሩ ክረክብ ተመነየ። ማዕረግ ናቱ ስምዒት ረጊጹ ነቲ ንእሽቶ ሓዉ ከጸናንዕ ናብ ፍናን ቀረበ። ሜላዊት ኩሉ ነገር ሃንደበት ኮይንዋ ትብሎ ጠፊእዋ ኣብታ ገዛ ተዓኒዳ ተረፈት። ማይ ኣምጺኣ እውን ደጊማ ቀበለቶም። መሶባ ፈቲሻ ዝኾነ መግቢ ነበራን። ንዓኣ ምሳሕ ክትከውን ኢላ ካብ ድራር ዘትረፈታ ንእሽተይ ፍትፍት ገዲፍካ ዋላ ሓደ ዝብላዕ መግቢ ኣብቲ ገዛ ኣይነበረን። ናብ ድኳን ከይዳ እውን ድለያ ገዚኣ ኣምጺኣ ክትቅርበሎም ዘኽእል ዓቕሚ የብላን። ሜላዊት ዓቕማ ፈሊጣ ኣብ ህይወት ትሳለ ዘላ ሄዋን እያ። ፍናን ኣማዕድዩ መሶብ ክትፍትሽ ክትርበሽ ስለ ዝረኣያ ብስማ ጸዊዑ ምስኦም ኮፍ ክትብል ነገራ። ነተን ናብ ዓባያ ናብ ዓዲ ምስ ከደት ሒዛተን ዝመጸት ቆሎ ዘኪራ ኣብ ቢያቲ ጌራ ሒዛትሎም ናብ ዝነበረቶ ተመልሰት። ሄርሞን ድሕሪ ማዕረግ ሓደ ክርድኣ ዝኽእል ሰብ ረኺባ ኣላ። ንሱ ድማ ትዕድልቲ እዩ። ትዕድልቲ ንኹሉ ዋፅዓኣ ስቕ ኢሉ ስለ ዝሰምዓ ከም ብድልቲ እውን ኣፍልጦ ስለ ዝህባ ሓሳባታ ኩሉ ከም ዝተሰማማዓሉ ኣድናቖት ሓዊሱ ስለ ዝነግራ ካብቶም ክትረኽቦም ትደሊ ሰብ ሓደ ኮይኑ እዩ። ትዕድልቲ ዘለዎ ናይ ኣተሓሳስባ ጸጋ ነታ ንነብሳ ከም ውድቕቲ ተሓስባ ዝነበረት ሄርሞን ምስ ነብሳ ክትሓስብን ምስ ብዙሕ ሓቅታት ክትጋጠምን ይገብራ ነይሩ እዩ። ትዕድልቲ ካብ ሃይስኩል እንዳተምሃሩ ይግደሰላ ከም ዝነበረ ምስ ነገራ እውን ኣብ ዓለም ብዘይካ ማዕርግ ብኣ ዝግደስ ሰብ ዘሎ ዘይመስላ ዝነበረ ሄርሞን ደስ ኢልዋ ክትቀርቦ ገይርዋ እዩ። ቆጸራ ከም ዘለዋ ዘኪራ ድማ ንዕኡ ይምጥን እዩ ዝበለቶ ክዳን መሊሳ ናብቲ ዝተቋጸሩሉ ቦታ ኸደት። ትዕድልቲ ድማ ርዝን ዝበለ ክዳውንቲ ለቢሱ እዩ ጸኒሕዋ። ገይርዎ ዝነበረ ጨና ገና ኣብ ጥቕኡ ከይቀረበት ከላ እዩ ክስሕባን ደስ ክብላን ጀሚሩ። ከይዳ ምስ ተሓቖፈቶ እሞ ሃንደበት ዘይትፈልጦ ስምዒት መጺኡ ካብቲ ጥዑም ሽታ ዝነበሮ ሕቑፎ ናይ ትዕድልቲ ውፅኢ መጻ ኣይነበረን። ትዕድልቲ ነቲ ንፈለማ ግዜ ዝረኽቦ ዝነበረ ንዕኡ ግን ሕልሙ እውን ዝኾነ ስምዒት ዝነበሮ ኣተሓቋቑፋ ናይ ሄርሞን ከስተማቕሮ ስለ ዝደለየ ባዕላ ፈንያቶ ኮፍ ክሳብ ትብል ተጸበያ። ሄርሞን ይኣኽለኒ ግዲ ኢላ ሓሲባ ባዕላ ፈንያቶ ኮፍ ክትብል ምስ በለት ተቐዳዲሙ ነቲ ሴዳ ስሒቡ ኮፍ ኣቢልዋ ናብ ሴድኡ ተመልሰ። ኣብ ጣውላ ተቐሪቡ ዝነበረ ጥርሙዝ ዋይን ከፊቱ ኣብ ናይ ክልቲኦም ግላስ ቀዲሑ ነታ ናታ ግላስ ኣቐበላ። ሄርሞን ትቕብል ኣቢላ ነቲ ዋይን ክትስሃሎ ጀመረት። ካብ ዝወዓለቶ ኣብዛ ግዜ እዚኣ ደስ ዝበላ ትመስል። ክትዕልል ኩሉ ኣብ ውሽጣ ዝስማዓ ዘሎ ግልጽልጽ ኣቢላ ክትዛረቦ ገለ ድፍረት ኣለዋ። ሄርሽኮር፣ ሎሚ ደኣ እንታይ እዩ ተረኺቡ? እንታይ ማለት ከ ኢኻ? እንዴ ተቐያይርክን ኣለኺ። ኣብ ገጽኪ ገለ ፍስሃ ኣሎ። ፍስሃ እንታይ ማለት እዩ? ፍስሃ ደኣ ሓውሲ ሕጉስ ኢልክላ መስለኒ። ሓውሲ እንታይ ማለት እዩ? ሓውሲ ደኣ እሞ ናይ ምሕጓስ ቀሪብ ክለኺ ማለት እዩ። እምበርከ ኣይበጻሕኩን ናብቲ ምሕጓስ? እዚኣ ደኣ ባዕልኽ ዘይትምልስ እያ። ሕጉስ ትለኺ ዲኺ? ኣነ ደኣ ይብል እሞ እዚ ደኣ ዓብዪ ፌስታ እንድዩ። ስኺ ሕጉስቲ እንድሕር ኣለኺ ደኣ እሞ ኣነ ክጽምብሎ ዘለኒ ፌስታ እዩ። ኣነ ሕጉስቲ ይኮንኩ እንዴ? እስከ ባዕልኽ መልስ እያ እዚኣ ኸ። ሕጉስቲ ዲኺ? ንስኻ እምበር መልሰለይ። ኣነ ሕጉስቲ ይኮንኩ እንዴ ክትብለኒ ዘለኻ? ኣይኮንኩን። ከምኡ ኣይበልኩን። ብዙሕ ዝርብሽ ሓሳባት ግን ኣለኪ። ይፈልጥ፣ ክትነግረኒ እውን ኣይደልን እየ። ክነግረኪ እውን እኮ ኢለ ኣይኮንኩን። ንሕቶኺ ንጹርን ቁኑዕን መልሲ ክህበክ ስለ ዝደለኹ እየ። ኣሰራርብኡ ደስ ኢልዋ ጥምት ኣቢላቶ። ኣከዳድንኡ ሪኣቶ። ኮፍ ኣባሃልኡ እውን ጠሚታቶ። ብሓቂ ንሱ ኣዝዩ ፕሮቶኮል ዘለዎ ወዲ እዩ። እቶም ንዓኣ ንምግላጽ ዝጥቀመሎም ቃላት ኣዝዮም ቁጡባት እዮም። ክምስጥዋ እውን ጀሚሮም እዮም። ሄርሞን ብዘይካ ማዕርግ ዝኾነ ይኹን ወዲ ኣይትፈልጥን እያ። ኣብ ሃይስኩል ከላ ክትላገጽ ኢላ ተቐርቦም ዝነበረት ኣወዳት ጥራይ እዮም። ብደረጃ ስምዒት ግን ምስ ዝኾነ ወዲ ኣይነበረትን። ካብ ብንእሽተኣ ካብታ ፍቕሪ ክትፈልጠላ ዝጀመረት ዕድሜኣ ኩሉ ነገር ምስ ማዕርግ እዩ ነይሩ። ንፈለማ ግዜ ድማ ብውሽጣ ሓደ ወዲ ኣብ ቅድሚኣ ሪኣ ሓውሲ ኣድናቖት እውን ተሰሚዕዋ። ምስቲ ዝተሰምዓ ስምዒት ዋላ ክትሰማማዕ ኣይትድለ፣ ግን ከምኡ ሓቂ ኣብ ውሽጣ ተሰሚዕዋ ኣሎ። ሎማዓንቲ እንታይ ኢኻ ክትዕልለኒ ጸዊዕኻኒ ዘለኻ? እንታይ ከዕልለካ ይሸኪ ሓያቲ? ንስኻ ክትዕልለኒ ዘይኮነስ ኣነ ክሓተካ ምደለኹ ፈቓደኛ እንተኾንካ። ፕሊስ፣ ንሕቶኺ ብህንጡይነት ክሰምዖም ብትግሃት ክምልሶም ተጸብየ ኣለኹ። ትግሃት እንታይ ማለት እዩ ትዕድልቲ? ትግሃት ማለት ደኣ ጽሬት ልቢ ማለት እዩ። ሕጂ እውን ኣይተረዳእንን። ጽሬት ልቢ ኸ እንታይ ማለት እዩ? ንጽህና ዘለዎ ልቢ፣ ትግሃት ዘለዎ መንፈስ እዩ ዝዕድለካ። ኣነ ድማ ጽሬት ልቢ ስለ ዘላትኒ ብትግሃት ክምልሰልኪ እየ ንምባል እየ። ንስኻ ትጥቀመሎም ቃላት ግን ፍሉያት እዮም። ፍሉያት ኣይኮኑን። ጥዑም ተዛረቢ ግን ኢልክ ኣሎ፣ ይቐኒየለይ። ሓራይ እሞ ክሓተካ ሕጂ። ሓራይ ሕተትኒ ዝሰምዓክ እንድየ ዘለኹ። ፍቕሪ ንዓኻ እንታይ እዩ? ንዓይ ፍቕሪ ዶ? እወ፣ እዚ ፍቕሪ ዝበሃል ሲ ንዓኻ እንታይ ትርጉም እዩ ዝህበካ? ፍቕሪ ንዓይ ስምዒት እዩ ሄሪ ሽኮር። ኣብ ሓደ ግዜ ዝፍጠር ብልጭታ ናይ ስምዒት ፍቕሪ ንዝነብሮ ብዙሕ መቐረት ኣለዎ። ንፍቕሪ ዝገልጾ እውን ብዙሕ ጣዕሚ ኣለዎ። ንፍቕሪ ዘይፈልጦ ሰብ ግን ካብ ኩሉ ርሑቕ እዩ። ትዕድልቲ ፍቕሪ ንፈቃር ሰብ ጥራይ ዝወሃብን ዝርድኦን። ከምዚ ንዓኽ ማለት እየ ሄሪ። ንስኺ ኣብ ፍቕሪ ሪከርድ ዘለዋ ሰብ ኢኺ። ሰባት ብተፈጥሮና ዝተዋሃበና ዘይነመስግን ንጭንቀት እውን ንቃላዕ ብምዃንና ኢና እምበር ምሳኺ ዘሎ ትዕድልቲ ክበዝሕ መዓት እዩ። ከመይ ጌርካ ንዓይ ከምኡ ትብለኒ ኣለኻ? ይብለክ እምበር ኣብ ፍቕሪ ክትነብሪ ንፍቕሪ ክተምልኺ ዝተዓደልክ ሰብ ኣይኮንክን ዲኺ? እሞ ንፍቕረይ ከምልኽ ኣይነበረንን። ኣነ ንኣምላኸይ ደይኮንኩን ከምልኽ ነይረኒ። ብዙሓት ሰባት ክኸም እዮም ዝብሉኒ ንዓይ። ኣምልኾ ንኣምላኽ ጥራይ ኣይኮነን እንዲ ዝግባእ። ፍቕሪ ኣምላኽ እዩ እኮ ሄሪ። ኣምላኽ ድማ ፍቕሪ እዩ። ኣብ ውሽጢ ፍቕሪ ዝመልአ ሰብ ኣምላኽ ኣብ ውሽጡ ኣሎ ማለት ኣይኮነን ድዩ? በዚ እውን ንስኺ በዓልቲ ጸጋ ኢኺ። ፍቕሪ ዝመልኦ ውሽጣ ደስታ ዝተዓደላ ምርፅቲ ፍጥረት ንስኺ ኢኺ። ኩሉ ግዜ ብውሽጢ ክትሓጎሲ። ይኣኽለካ በቃ። ብቻ ከምኡ ትበለኒ። ገለ ነገር ይስምዓኒ ኣሎ። ኣነ ከምቲ ንስኺ ትገልጸን ዘለኻ ኣይኮንኩን። ሄርሞን ብሓጎስ የዕንታ በርበረ መሲሉ ንብዓታ የውፀትን ነብሳ ግን እስርስር ኢሉ ፈጥፈጥ ክብል እውን ተፈሊጥዋ። እቶም ቃላት ናይ ትዕድልቲ ፍጹም እዮም ስዒሮማ። በቃ ኣብ ውሽጣ ተሰሚዕዋ ዘይፈልጥ ሓይሊ እዮም ሂቦማ። ብገለ ግዜ ኣማኽሩኒ ኢላ ዝረኸበቶም ሰባት ነቲ ትገብሮ ዝነበረት ጌጋታት እናዕበዩ ንስኺ ተጸሊልኪ ኢኺ ዘለኽን እናበሉ እዮም ዘዋርድዋ። ኣብዛ ሰዓት እዚኣ ግን ናታ ጸጋን ናታ ሓይልን ነጊሩ ዘይትፈልጦ ሓይሊ ከም ዝስምዓ ገይርዋ ትዕድልቲ። ትዕድልተይ ሽኮር፣ ሓንቲ ሕቶ ክሓተካ ግን ሓቀኛ መልሲ ክትህበኒ ቃል እተወለይ። ኢዳ ሰዲዳትሉ ዝበለት ትበል ክምልሰላ ይኽእል ኢሉ ዝኣመነ ትዕድልቲ ጸጋማይ ኣጻብዕታ ጨቢጡ ቃል ኣትላ። ካብ ሕጂ ንድሓር ድሕር የለን። ዝመጹ ሕቶታት ከይፈተወ ክምልስ ኣለዎ ማለት እዩ። ቃል ኣቲኻ ለይኻ ከይትሕስወኒ። ኣይስወክን እየ፣ ሕተትኒ። ባና መን እያ? ብዛዕባ ባና ኣነጺርካ ክትነግረኒ ይደሊ ኣለኹ። ትዕድልቲ ስምብድ ኢሉ ጠሚትዋ። የዕንታ ኣብ ዕንቱ ተተኺለን ስለ ዝጸንሓ ስምባዲኡ ምስ ረኣየት ገለ ነገር ከም ዘሎ ተረዲእዋ። ቃል ዝኣተወላ ሽዑን ንሽዑን ከጣዕሶ ጀመረ። እንታይ ከም ዝብላ ጋን ኮይንዎ ክሓስብ ኣለዎ። ክሕሱ ኣለዎ ድዩ? ዋላ ሓቂ ነጊሩ ብዘለዎ ሓይሊ ቃላት ኣጸናኒዑ ምስ ሓቂ ፋጢጡ ከገድፋ። ንማዕርግ እቲ ዘረባ እንድሕር ተዛሪቡ እንታይ ዕንወት እዩ ከምጽኣሉ? ብዙሕ ሓሳባት ይመጽእዎ። ግን ኣብታ ሰዓት እቲኣ ኣብ ውሽጡ ዝነበረ ስምዒት ሓቂ ንገራ ዝብል መልሲ እዩ። ንሄርሞን ግዜ ክመርጽ እምበር ክነግራ ከም ዘለዎ እውን ይፈልጥ ነይሩ እዩ። በታ ዕድል እቲኣ ብምሕሳው ክኸስራ ስለ ዘይደለየ ድማ ንድኹም ጎና መሊኡ ናቱ ክገብራ ዝኽእል ዝነበረ ሄርሞን ሓቂ ዘይነግራ ስለምንታይ? ሄርሞን ወኒኑ ዝነበሮ ጽምኢ ፍቕሪ ከራግፍ እውን ድሌት እዩ። ስለዚ ክነግራ ኣለዎ። ኣብዛ ማዕረግ ዝገሸላ ግዜ ንሄርሞን እቲ ኩሉ ሓቂ ነጊሩ ኣጆኺ ኢሉ ጸናኒዑ ንውሽጣ መሊኡ ካብ ዜሮ ፍቕሪ ከም ዝስምዓ ገይሩ እናቱ ክገብራ ዝወሰነ ይመስል። መበል ሓምሻይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ሻድሻይ ክፋል ረቡዕ ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።